ቤተሰብ እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም ከመ ይቀኒኩም አና ሐኹም ሰላህ ዲኔ ሎም መጽኢ ዘለኹ ሎም ድማ ከምትና ይቀድም ድተወሰንኩም ሰባትኩም ከምት ደልዩ ሓቢርኩምና ነርኩም ብትግርኛን በስፔስካን እንዳፈላለና ክንገብሮ ክንፍትኒና እግዚአብሔር አምላክ ድማ በሁሉ ክረድአና ኢየሱስ ክርስቶስን ዘለዓለም ጎይታ እዩ በዚ አገልግሎት ዝተባረኹ ዘለኹም ሰባት ኩልኹም ምስክርነትኩም ክትልቁልና ንኩልኹም ከሕብረኩም ደሊ በዚ ተሓተ ተጻሒፉልኩም ዘሎ ዌብሳይታት እንዳኣተኹም እግዚአብሔር አምላክ ኣብ ህይወትኩም ድገብሮ ደሎ ምስክርነት መስክሩልና በኢሜይልና በፌስቡክና በሁሉ መስክሩ እንደገና ካልእ ድማ በዚ አገልግሎት ተባረኹ ዘለኹም ሰባት ሓደ ሰብ እዛ ሊንክ እዚ አና 10 ሰብ እንዳላአኸ ነዛ አገልግሎት ክካታተሉ ሰብስክራይብ ክገብሩ ዓድሙ ሰብስክራይብ ንምንታይ ኢና እንደልዩ መታን ክካታተሉ ኩሉ ግዜ ብዝብል መልክዕ ጥራሕና ንሕና እንደልዩ ኢየሱስ ጎይታ እዩ ሎም ንካፈሎ ቃል ርህራሄ ብርእስና ንጀምር ድብል እዩ ርህራሄ ብርእስና ንጀምር እንታይ ማለት እዩ ክርኢኩም መጽሓፍ ምሳሌ ምዕራፍ 11 17 ከምዚሉ ሩሕ ሰብ ኢሉ ለነፍሱ ጽቡቕ ይገብረላ ኢሉ ጨካን ግና ንበገዛእ ስጉኡ ይጎድኦ ኢሉ ጭካነ ካብ ርእስኻ ይጅምር ርህራሄ ካብ ርእስኻ ይጅምር ናይ በሓቅ ሩሕ እንድሕር ኮንካ ንገዛእ ርእስኻ ብግቡእ ካብ ምክንኻን ይጅምር ርህራሄኻ ካብ ርእስኻ እንተዘይጀሚሩ ንኻልኦት ሩሕ ክትከውን ኣይትኽእልን ኢኻ ንገዛእ ርእሱ ዘይርሕራሕ ሰብ ንኻልእ ሰብ ክርሕራሕ ኣይክእልን እዩ ንገዛእ ርእሱ ጽቡቕ ምግባር ደይተላመደ ሰብ ንኻልእ ጽቡቕ ምግባር ኣይክእልን እዩ ንገዛእ ርእሱ ይቕረ ምባል ደይተላመደ ሰብ ንኻልእ ይቕረ ክብል ኣይክእልን እዩ እንተ ደኣ ንኻልኦት ሰባት ጽቡቕ ነገር ክንገብር ኣዝዩ ዝኸብደና ኮይኑ ንርእስና ጽቡቕ ነገር ምግባር ብትኽክል ኣይንኽእሎን ኢና እቲ ንርእሱ ብትኽክል ጽቡቕ ምግባር ደተላመደ ንኻልእ ጽቡቕ ምግባር ብግቡእ ይኽእል እዩ ብሩኻት ኣሕዋት ርሕራሓት ምዃንኩም ኣብ ገዛእ ርእስኹም ጀምርዎ ምኽንያቱ ንገዛእ ርእስኹም ርህራሄ ክህልወኩም ፍቓድ ኣምላኽ እዩ ንገዛእ ርእስኹም ኣፍቀርቲ ክትኮኑ ፍቓድ ኣምላኽ እዩ ንገዛእ ርእስኹም ጽቡቕ ነገር ክትገብሩ ፍቓድ ኣምላኽ እዩ ስለዚ ርሕራሄ ብገዛእ ርእስና ክጅምር ኣለዎ ስለዚ መጽሓፍ ቅዱስ ሩሕ ሰብ ሲሉ ንነፍሱ ጽቡቕ ይገብረላ ኢሉ ሩሕ ሰብ ንነፍሱ ጽቡቕ ይገብረላ ንምንታይ ተተባሃለ ርህራሄ ካብ ገዛእ ርእስኻ ክጅምር ኣዝዩ ኣገዳሲ ዝገብሮ ኣብ ገዛእ ርእስኻ ዘይትገብሮ ኣብ ካልእ ክትገብሮ ስለደይትኽእል እዩ ምኽንያቱ እስኻ ንገዛእ ርእስኻ ንብረት ኩሉ ዝኽእል ኣምላኽ ኢኻ ስለዚ ናይቲ ልዑል ኣምላኽ ካብ ኮንካ ውሉድ ኩሉ ዝኽእል እግዚአብሔር ካብ ኮንካ ንገዛእ ርእስኻ እኹል ዝኾነ ፍቕሪ ክትባ ይግበአካ እዩ ንገዛእ ርእስኻ ብግቡእ ክትከናኸና ይግበአካ ይግበአኪ እዩ ስለዚ ጨካን ሰብ ግና ኢሉ ንብገዛእ ስጉኡሲ ይጎድኦ ኢሉ ብሩኻት ኣሕዋት ሓደ ነገር ክነግረኩም ንገዛእ ርእስኹም ዝጎድእ ነገር ትገብሩ እንድሕር ኮንኩም ርሕራሓት ኣይኮንኩምን ጨካናት ኢኹም ምኽንያቱ ንምንታይ ንስጓኹም ትጎድዎ ንምንታይ ንህይወትኩም ትጎድኡ ስለዚ ናይ በሓቂ ርሕራሓት ምዃንኩም ክትፈልጡ ትደልዩ እንትኾንኩም ንገዛእ ርእስኹም ብግቡእ ካብ መሓዝ ጀምሩ ርሕሩሕ ሰብ ንገዛእ ርእሱ ጽቡቕ ይስገብር ኢልዎ እግዚአብሔር ኣምላኽ ንገዛእ ርእስና በኣና ጽቡቕ ክንገብር ይደልየና እዩ ንገዛእ ርእስና ይቕረ ክንብል ይደልየና እዩ ገለገለ ሰባት ህይወቶም ይቕረ ምባል ንርእሶም ስለዘይተላመዱ ኣብ ጭንቀት ኣብ ፀበባ ይነብሩሉ ንምንታይ ኣብ ጭንቀት ዝነብሩ ዘለዉ እግዚአብሔር ይቕረ ስለዘይብሎም ኣይኮነን እሶም ንንሶም ይቕረ ስለዘይብሉ እዮም ሪኹም ኣሕዋት ስለዚ ኣገዳሲ እዩ ንርእስኹም ርሕራሓት ኩኑ ንርእስኹም ሰናይ ገበርቲ ኩኑ ንርእስኹም ጽቡቕ ገበርቲ ኩኑ ምኽንያቱ ንስኹም ናይቲ ጽቡቕ ኣምላኽ ውሉዳት ኢኹም ናይቲ ጽቡቕ ኣምላኽ ፍጥረት ኢኹም ከምቲ እሱ ዝከናኸነኩም ንስኹም ንንስኹም ከዓ ተኸናኸኑዋ ኣምላኽ ሰማይ ይባርኩ